ሓደ ሰብኣይ ንጓሉ ጀላቴ ኣይስክሪም ክገዛላ ናብ ሓደ መናፈሻ ወሰዳ ሽዑ ድማ ሰበይቱ ምስ ሓለቃ ኮፍ ኢላ ክትዛረብ ድማ ራእያ ኣብቱ መጥቲ ጓሉ ናበዲኣ ጎያ ሓቆፈታ እቲ ሰብኣይ ኣዝዩ ሓሪቑ ንጓሉ ብኢዳ ስሒቡ ሒዝዋ ክኸይድ ጀመረ ሽዑ እታ ሰበይቱን ሓለቃን ደው ኣቢሎም ክህድዎ ፈተኑ ንሱ ግን ኣይሰምዖም ናብ መኪንኡ ኸይዱ ንጓሉ ኣብ ውሽጢ መኪና ኣንበራ ድሕሪኡ ናብ ሰበይቱ ተመሊሱ ፀፋዓ ንሓለቃ ድማ ካባይ ረሓቅ በሎ ድሕሪኡ ናብ ሰበይቱ ግልጽ ኢሉ ናብ ቤት ጽሕፈት ከም ትኸዲ ምስ ፈጢርኪ ኸድኪ ሕጂ ድማ ኣብዚ ምስ ሓለቃ ትዛወርልኺ በላ እቲ ሓለቃ ንዘረቡ ኣቋሪጹ ተጋጊኻ ንሕና ንናይ ዓማዊል ኣኼባ ኢና ኣብዚ ንጽበ ዘለና በሎ እቲ ሰብኣይ እንታይ ዓይነት ኣኼባ ትገብሩ ከም ዝነበርኩም ብንጹር እየ ኢሉ መለሰ እታ ሰበይቱ ስለምንታይ ፀፊኻኒ እንተው ሓደ መጀመርታ ክትሰምዓኒ ነይርካ ድማ በለቶ እቲ ሰብኣይ እዚ ኩሉ ናይ ሓሶት ድራማ ኣቋርፅዮ ደጊም ብናይቲ በዓትካ ሓርገጽ ኣዕሸን እዮም ኢድኒ ኢድ ተታሓይዝኩም ክትዛረቡ ጸኒሕኩም እዚ ድዩቲ ኣኼባ ኢልኩም ትዛረቡ ዘለኹም ኢሉ ጨደረ እታ ሰበይቲ ነብሳ ክትከላኸል ኢደይ ስለዝሓዘን ጥራይ ኣፍቃሪ እዩ ማለት ካድዩ በለቶ እቲ ሰብኣይ ኣብ ሰዓታት ስራሕ ኣብ ቤት ጽሕፈት ኣብ ክንዲ ትህልዊ ኣብዚ ተዛወረ ኣለኺ ድሕሪኡ ድማ ዝኾነ ነገር ኣይተፈጥረን ትብል ይበላ እቲ ሓለቃ ኣብ መንጎ ኣትዩ ንዛን እሽተይ ነገር ናብ ዓባይ ትቕይር ኣለኻ ምንም ዝተፈጥረ ነገር እኳ የለን በለ እቲ ሰብኣይ ንስኻ ናትካ ጉዳይ ግበር ኣብ ቤት ጽሕፈት ኢኻ ሓለቃ እምበር ኣብዚ ኣይኮንካን ኣብ ውልቃዊ ጉዳይ ኣይትእቶ ኢሉ ኣጠንቅቖ ድሕሪኡ እታ ሰበይቲ ንሱ ኣኼባ ናብዚ ይፀዊዕኒ ንስኻ ግን እቲ ሓቂ ከይፈለጥካ ኢድካ ኣንቢርካለይ በለቶ እቲ ሰብኣይ ኣያምነክን እየ ሓቂ ትዛረብ እንተለኺ ናብ ዕንተይ እንዳጠመትክ ተዛረበ ኣብዚ ኣኼባ ጥራይ ከም ዘምጻትኪ ንኻልእ ምኽንያት ከም ዘይኮነ በዛ ጓልኪ መሓለ ይበላ ድሕሪኡ እቲ ሰብኣይ ኢዳ ስሒቡ ኣብ ልዕሊ እታ ቆልዓ ኣንበሮ መሓሊ በላ እታ ሰበይቲ ግን ስቕ በለት ድሕሪኡ እቲ ሰብኣይ ኢዳ ካብታ ቆልዓ ኣልዒሉ ኣዝየ ይኣምነኪ ነይረ ንስኸ ግን እምነተይ ሰርክዮ ነዚ ኩሉ ቅድሚ ምግባርኪ እንተው ሓደ በዓልቲ ቃል ኪዳን ምዃንክን ጓል ከም ዘላትክን ክትሓስቢ ነይርክ በላ ድሕሪኡ እታ ሰበይቲ በጃኻ ኣብዚ ድራማ ኣይትፍጠር ናብ ገዛ ንኸይድ ጥራይ ኩሉ ነገር ከብርሃልካ በለቶ እቲ ሰብኣይ እንታይ ከተብርህለይ ሕጂ ምስ ኣፍቃሪኺ ክትነብሪ ከም ትደሊ ዲኺ ከተብርህለይ ኢሉ ጨደረ ሕጂ ከመይ ጌርክን ትካልኪ ከም ዝኣመሰለ ቁልጡፍ ዕቤት ከም ዘዕበኽዮ ተረዲእኒ ኣሎ ክትሓፍር ድማ ነይርክ በላ ናብታ ሓለቃ ግልጽ ኢሉ ድማ እቲ ሓቂ ንገረኒ እንተዘየለን ሰበይትኻ ደው ኢለ ናብዚ ከምፃየ በሎ እቲ ሓለቃ ስለምንታይ ኢኻ ንሰበይተይ ናብዚ ጉዳይ እዚ ትእትዋ ዘለኻ ኢሉ ሓረቐ እቲ ሰብኣይ ዓርከይ ስለ ዝነበርካ ከም ሓወ እየ ዝቆፅረካ ነይረ ስለዚ እየ ድማ ንሰበይተይ ኣብ ቤት ጽሕፈትካ ክትሰርሕ ዝሰደድክዋ ንስኻ ግን ጠሊምካኒ ኣነ ምስ ሰበይትኻ ከምዚ ገይረ ዘውር ነይረ እንተዝኸውን እንታይ ምስ ገበርካ በሎ እቲ ሓለቃ ሓሪቑ ከመይ ጌርካ ኢኻ ብዛዕባ ሰበይተይ ከምዚ ትዛረብ ዘለኻ በሎ እቲ ወዲ ስለምንታይ ዳ ሕጂ ትሓርቕ ንስኻ ምስ ሰበይተይ ክትዘውር እንተኽኢልካ ኣነስ ስለምንታይ ምስ ሰበይትኻ ክዘውር ዘይክእል ኢሉ መለሰሉ እታ ሰበይቱ በጃኻ ኣብዚ ባእሲ ትፍጠር ናብ ገዛ ንኸይድ ብህድኣት ተዘራሪብና ኩሉ ነገር ከነነፅሎ ኢና ጓል ከም ዘላትካ ዘክር ብዛዕባ ሽግርና ናብ ገዛና ኸይድና ብህድኣት ንፍትሓዮ በጃኻ ኣይትሕደገኒ ኢላ ለመነት እቲ ሰብኣይ ስድራይ ንዓኺ ክምርዖ ኣይደልዩን እዮም ነይሮም ኣነ ግና የፍቅረኪ ስለ ዝነበርኩ ድሌቶም ጥሒሰ ተመርዐኪ እስኺ ድማ ምእንቲ ዘይረብሕ ገንዘብ ክትብሊ ጠሊምክኒ ካብ ሎም ጀሚርኪ ምሳይ ምንባር ፍጹም ኣይትሕሰቢ ንጓለይ ድማ በይነይ ከዕብያ እየ በላ እታ ሰበይቲ ሰባት ይርኡን ኣለዉ በጃኻ ናብ ገዛ ንኸይድ ኢላ ለመነት እቲ ሰብኣይ ይረኣዩ ኩሉ ኣብ መወዳእታ እንታይ ከም ዝገበርኪ ክፈልጡ ኣለዎም ኢሉ መለሰላ ቆጥዐ ንጓል ሒዙ ናብ ገዝኡ ኸደ እታ ሰበይቲ ዝገበረቶ ብልክዕ ከምቲ ሰብኣይ ጠርጠራ ኢላቶ ዶ ትብሉ እወ እንተኾይኑ መልስኹም ላይክ ሰብስክራይብ ብምግባር ኣፍሩጥኒ እታ ጓል መፍትሕ መኪና ነቲ ሓላዊ ፀጥታ ሂባ በጃኻ ነዛ ማኪና ኣፅርያ በለቶ እቲ ሓላዊ ፀጥታ እሺ መቤት ከፅርያ ኢሉ መለሰላ እታ ጓል ደው ኢላ ብኣጉርመት ጠመተቶ እቲ ሓላዊ ፀጥታ ይበልዕ ከም ዘሎ ድማ ኣስተውዓለት እታ ጓል ትበልዕ ዲኻ ዘለኻ ሕራይ በል መፍትሕ ሃበኒ ካልእ ሰብ ገይረ ከም ፅርኽ ገብረ እየ በለቶ እቲ ሓላዊ ፀጥታ ኣይፋል መቤት ኣነ ባዕለይ ከፅርያ እየ በላ እታ ጸሓፊት ኣብ መንጎ ዘረባ ኣቋርፃ ብትሪ መቤት ሙሉ መዓልቲ እንታይ ደ ስራሕ ገብር ውዕል ኣለዩ ደይ ምብላዕ ጥራዩ በለታ ድሕሪኡ ነቲ ሓላዊ ፀጥታ መጀመርያ ተንስእ እሞ መኪና ቤታ ጥርያ ብድሕሪኡ ክትበልዕ ትኽእል ኢኻ ኢላ ኣዘዘቶ እቲ ሓላዊ ፀጥታ ትእዛዝ ክኽብር ክትንስእ ምስ ጀመረ እታ ጓል ግን ኣይፋል ኢላ ኮፍ በል በለቶ ድሕሪኡ ናብታ ጸሓፊት ግልጽ ኢላ ስቕ በሊ ንሱ ነዚ ንኣሽቱ ዕማማት ክሕግዘና ምፍታኑ ሕያውነት እዩ እንተዘይኮኑ ስርሑ ፀጥታ ምውሓስ እምበር መኻይን ምሕፃብ ኣይኮነን በለታ እታ ጓል ናብቲ ዝበልዖ ዝነበረ መግቢ ጠሚታ ደንፀዋ ሽጉርቲ ጌርካ ዲኻ ነዚ ባን ትበልዖ ዘለኻ
እቲ ፀብሕኻ ከኣብየሎ በለቶ እቲ ሓላው ፀታ እመቤት ሰበይተይ ሓሚማ ያደላ ኣነ ድማ ባኒ ምስራሕ ጥራይ ዝፈልጥ ስለዚ ነዚ ባኒ ብፍቕሪ ደስ ኢሉ ንዝበልዖ ዘለኹ ኢሉ መለሰላ ኣብ ከብዲ ፅጉብ ጥሚ የለን ከም ዝበሃል እታ ጓል ስለምንታይ ኣብ ደገ ኸድካ ምግቢ ዘይትበልዕ ኢላ ሓተተቶ እታ ሓላው ፀታ እመቤት ምግቢ ክበልዕ ምከኣልኩ ነይረ ግን ደሞዘይ 10,000 ሩቢ ጥራይ እዩ ሰበይተይ ድማ ሓሚማ ኣላ ኩሉ ገንዘበይ ንዓ ንምሕካም ኣውዒልዮ በላ እታ ጸሓፊት እንደገና ኣብ መንጎ ዘረባ ቋሪፃ እመቤት እዚኣቶም ናይ ምስምስ ሰባት ጥራይ እዮም ብዙሕ ኣታው እናረኸቡ ገና ድማ የማርሩ ኣለዉ በለት እታ ጓል ሓሪቓ ክልተ ሰባት ክዛረቡ ከለዉ ኣብ መንጎ ኣቲኺ ዘረባ ኣይተቋርፂ ክንደይ ግዜ ድማ ነጊረኪ ኣይትርድእ እንዲኺ በለት እታ ጸሓፊት ድማ ብርዙስ ቃላት የቕሬታ እመቤት በለት እዩ እታ ጓል ነቲ ሓላው ፀጥታ ስለምንታይ ግን ካብቲ ናይ ቤት ጽሕፈት ምግቢ ካንቲን ዘይትበልዕ ኣብኡ እቲ ምግቢ ንኹሉ ሰራሕተኛ ናፃ እዩ በለቶ እቲ ሓላው ፀጥታ እመቤት እቲ ናይ መመገቢ ቦታን ሰራሕተኛታት ቤት ጽሕፈት እምበር ንኸማና ዝኣመሰሉ ሰባት ኣይኮነን ምስ በላ እታ ጓል ንስኻ እውን ኮ ናይ ዝትካል ሰራሕተኛ ኢኻ ነዚ ቤት ጽሕፈት ኢኻ ከዓ ትሰርሕ ዘለኻ በለቶ ወዮ ሱቕ ዘይክእለላ ጸሓፊት እንደገና ኣብ መንጎ ኣትያ ምሳና ምግቢ ክበልዕ እመቤት ንስኮ ሓላው ፀጥታ እዩ ንሕና ድማ ሰራሕተኛታት ቤት ጽሕፈት ኢና በለት እሞ እታ ዓቕላ ፀንቀቐት ሓላፊት ብትሪ ስቕበሊ በለታ ድሕሪኡ ናብቲ ሓላው ፀጥታ ግልጽ ኢላ ሕጂ ኪድሞ ምሳኻ ዝኸውን ምግቢ ካብኡ ኣምፅእ ዝኾነ ሰብ እንተደኣ ተዛሪብካ ድማ ብቐጥታ ናባይ ንዓ በለቶ እታ ሓላው ፀጥታ ብምልክት ኣመስገነ እታ ጓል ድማ ሕጂ መፍትሕ መኪና ሃበኒ በለቶ እታ ሓላው ፀጥታ ግቡእ ሰሪሑ ነቲ መፍትሕ ሃባ እታ ጓል ንስራሓ ኸደት ብድሕሪኡ እታ ሓላው ፀጥታ ድማ መግቡ ከምፅእ ከደ ንጽባሒቱ እታ ጓል ኣብ ቤት ጽሕፈታ ኮላ እታ ጸሓፊት ብቁጥዕ መፅያ እመቤት ክዛረበኪ ዝደለኽዎ ነገር ኣሎ እታ ጓል ድማ ሕራይስከ ተዛረበ ምስ በለታ ብሕርቃን ስምዒት እመቤት ነቲ ሓላው ፀጥታ ኣብቲ መመገቢና ክበልዕ ብምፍቃድኪ ዓብ ጌጋ ኢኺ ጌርኪ ሕጂ ምሳና ክበልዕ ማለት ድዩ ደረጅኡ ምሳና ስለ ዘይኮነ ምሳና ክበልዕ ጽቡቕ ኣይኮነን መስለኒ በለታ እታ ጓል ብህዳት እወ ሓቂ ኢኽነት ግን ከዓ ኩሎም ሓለውትን ፀጥታን ኣፅረይትን ምሳና ብሓንሳብ ምስ ዝበልዑ ዝያዳ ጽቡቕ ነገር ክኸውን እዩ ኣነ ኩሉ መዓልቲ ምሳኹም እየ ዝምሳሕ ፈጺመ ድማ ሕማቕ ተሰሚዑኒ ኣይፈልጥን ብዛዕባ ደረጃይ እውን ፈጺመ ተዛሪበ ኣይፈልጥን ኣነ ሓላፊትኩም እየ ግን ዝኾነ ሰብ ከትሕት ፈቲና ኣይፈልጥን ስለዚ ኩሉ ትድበልክዎ ተረዲእኪ እንተኾይኑ ሕጂ ኺዲ ንኩሎም ሰባት ንገር እዮም ካብ ሕጂ ጀሚሩ ኩሉ ሰራሕተኛ ካብቲ ምግቢ ብሓንሳብ እዩ ዝምሳሕ ዝኾነ ሰብ ካብ ገዛ ምሳሕ ኣይምፅን እዩ ኢላ ቀጢን ትእዛዝ ሃበታ ድሕሪኡ ቴሌፎን ናብ ሓደ ደው ኢላ ብጃኸባ ናብ ላዕሊ ንዓበለት እታ ሓላው ፀጥታ ኣትዩ ኣቤት እመቤት ፀዊዕኺ ዲኺ በላ እታ ጓል እወ ካብ ፅባሕ ጀሚርኩም ኩልኩም ሓለውቲ ፀጥታን ኣፅረይትን ኣብቲ መመገቢ ምሳሕ ከም ዝበልዑ ክነግረካ እየ ፀዊዕካ በለት እታ ሓላው ፀጥታ ኣዝየ ምስግነኪ እመቤት በላ ብድሕሪኡ ነታ ጓል ናብታ ጸሓፊት ግልጽ ኢላ ስምዒ ንስኺ ፀገም እንተለይኪ ምሳሕኪ ካብ ገዛ ክትምፅእ ትኽእሊ ኢኺ ከምዚ ዓይነት ኣተሓስባ ዘለዎ ሰባት ድማ ኣይፈቱን እየ ድማ በለታ እታ ጓል ድማ የቕሬታ እመቤት ዳግም ከምኡ ኣይገብርን እየ ኢላ የቕሬታ ሓተተት ቀፂላ እታ ሓላፊት ንዓይ ንኹሉ ሰብ ማዕረ እዩ ሕጂ ክትከዲ ትኽእሊ ኢኺ በለት እታ ጓል ድማ ምስቕታ ካብቲ ክፍሊ ወፀት مخبرات ساعتي أبصرحكم كم دي أرهرتي حلافين تاويتين حلافيت كقاتمكم ناتمنه إذا زانتي عند فتيكما لايك شير قبرو حياونات زبالة أي بوليسي ينابلكو نزيد جزازن معي فولو سبسكرايب بمبار دقفكم أريو أو سرار حيك مالا زلو نجر انتليدو ما أبوتا كومنتي ودفولي لومي بعلدتنا دين سلزخونه سلستين أحد صبغ هي بابيدن حزن نبرا إتا عباي قوال مجمرتا ناب كلمة متيا مستي هي بقلة جنزب حبتا دحريو إتن كالا ايتن سالسيتن أوالدون هي باتن جنزبن ندين هبا إتا عدن في الشغيلة نقولن مرغتن جنك أعب عنتها قربنا يبادن السمعيت نبره كم حدا فوليسب تسبيز الله دمات مسل نبرت نابتو معطوون تتأمت نبرت إتن أول نان حدين تتعامتا كلن نمن تصبي كم زلاد ما تردين نبره تعبى حفتن من البات نشتي حونا تصبيوت هلو بلد تغل عيتي مسودان رؤسو نموقبز خون جنزب قادي بلو كمي غير هي بكم يغل إلى تلاقصت تاسع سيتو قال سيحيق ما من البات جنا أبقرات كم شك على يسرحي هلود ما بلد لكش دول معصوت الأولى إتي أبلدات معصوت دو إلى زنبرد ما إتي اشتي حول نبره حصر كداون تلبسو برهات الكيو قوتس جيم تسفى برهان دمانا برو إتي دول أبز دول اللهمات عندنا يتعدين بره بولت فتنسي أرما نتمعصو خفتتو بدهريو اتودي دمسو بفقرن كعنان مليو أدي أزي نافق كبلا نبعت حقو ساب عندي تهدي مليه
ክትመጽእ ምዃንካ እፈልጥ ነይረ ንዓኻ ይጽበ ዝነበርኩ በለቶ ናብ ጠረጴዛ ምግቢ ክኸዱ ከለዉ እታ ዓባይ ሓፍቱ ገጻ ጸዊጋ ናባያ ይትቕረብ ረሃጽ እንድሮናን ኣለካ በለት እታ ካልኣይቲ ሓፍቱ ድማ ሰሓቐት ፈጺምካ ክትመጽእ ኣይነበረካን ጥራይ ኢድካ ኢኻ መጺኻ በለት እሞ ሰለስቲአን ብሓባር ክስሕቓ ድማ ጀመራ ሃንደበት ገጻ ኣዲአን ተቐየረ ብቁጥዕ ድማ ይኣክል ብዛዕባ ወደይ ሓንቲ ቃል ከይትደግማ ህያባት ክን ኣየድለንን እዩ ንሱ ኣብዚ ምህላው እቲ ዝኸበረ ህያብ እዩ ንዓይ በለ እዚ ምስ ሰምዐ ንብዓታ ምዕጉርቲ ንእሽተይ ሓወን ወሓዘ ኣብ እግሪ ኣዲ ወዲኡ ኣደይ ኩሉ ሰብ ንዓይ ክናቐኒ ከሎ ንስኺ ግን ኩሉ ግዜ ኣብ ጎኒ ኢኺ ሓዲክኒ ትፈልጥን በለ እታ ኣደ ብርህራሄ ንወዳ ኣተንስኦቶ ንብዓቱ ደረዘትሉ እሞ ወደይ ሰባት ዝብሉ ኣይትስማዓዮም ንዓ ምሳይ ኮፍ ኢልካ ብሓጎስ ብላ በለቶ እቲ ወዲ ኣደይ ኣነ እውን ህያብ ሒዘል ክመጽእ ኣለኹ ኢሉ ካብ ቦርሱ ፖስታ ኣውፅኡ ኣብ ውሽጢ ድማ ገለ ገንዘብ ናይ ንብረትን ወረቐት ነበረ እዚ ናይ 1,000 ስኩዌር ሜትር ኣፓርታማ ሊብሬቶ ናይ ዝሓድሽ ገዛ እዩ ንዓኺ ደ ገዚአዮ ኣደይ እዚ ህያብ ንዓኺ እዩ ምክንያቱ ምንም ኣብ ዘይነበረኒ እዋን ቅድሚ ኩነት ዘይብሉ ፍቕሪ ዝሃብክኒ ንስኺ ኢኺ ጥራይ ይበላ ብኹርዓት እታ ኣደይ ኣብ ገጻ ንብዓታ ወሓዘ ወደይ ሎሚ ብሓቂ ልበይ ማሪካዮ በለቶ እተን ኣሕዋት ብስቕታንን ሕድሕደን ተጠኣመታ እታ ዓባይ ሓፍቱ ብግዲ ፍሽኽ ኢላ ሓውና ተጋጊና ኢና በጃኻ ይቕረ በለልና ከመይሲ ንሕና ስድራ ቤት ኢና በለት እታ ካልኣይቲ ሓፍቱ ወሲኻ እወ ሓውና ብዙሕ ዓወት በፂሕኻ ኣለኻ በጃኻ ምሳኻ ውሰደና በለት እቲ ንሽቲ ሓወን ንኹለን ኣሕዋቱ ጠሚቱ ስምዓኒ ምንም ኣብ ዘይነበረኒ እዋን ኣላጊፅክናለይ ሕጂ ግን ኩሉ ነገር ምስ ኮነለይ ድማ ይቕሬታ ተሓታኒ ኣለኽን እዚ ድማ ብፍጹም ኣይከውንን ድማ በለን እዛ ገዛ እዚኣ ድማ ነታ ኣብ ዝጸልመተኒ ግዜ ብርሃን ዝሃበትኒ ኣደይ ጥራይ እያ ትምልከት ንዓ እየ ነታ ፍቱውቲ ኣደይ ኢሉ ክብሪ ድዩ ላዕሊ ሰቐሎ እሞ ሰዓብተይ ነዛ ዛንታ እንተፈቲኹማ ነዛ ቪድዮ ላይክ ምግባርን ርእይቶኹም ኣብቲ ናይ ርእይቶ ቦታ ምግላፅን ኣይትረስዑን ሓደ ወተሃደር ድሕሪ ነዊሕ ግዜ ንዕረፍቲ ናብ ገዙ መጺኡ ንሰበይቱ ይጽዋዕ ኣብቲ ሞት እቲ እታ ሰራሕተኛ ገዛ ኣብ ኢዳ ሓደ ነገር ዝተጻሕፎ መገልገል ግሪንባል ሒዛ ጉያ ትመጽእ እታ ሰራሕተኛ ንዋና ገዛ ክትመጽእ ምስ ረኣየታ ብቕልጡፍ ነቲ መገልገል ግሪንባል ትኽደኖ እታ ዋና ገዛ ሰበይቲ ብቁጥዐ ጠሚታ ናይ ገዛ ስራሕኺ ክትውድኢ ነይርኪ ኣብዚ እንታይ ትገብርለኺ በለታ እታ ሰራሕተኛ ገዛ ብቕንዕና ሕጂ ቀልጢፈ ክኸይድ ኢላ ብኡንብኡ ኸደት ድሕሪኡ እታ ሰበይቲ ወተሃደር ብሓጎስ ናብ ሰብኣይ ቀሪባ ምርመራ ናይ ጥንሲ ገይረ ኣብ ቀረባ ግዜ ኣቦ ክትከውን ኢኻ ኢላ ነቲ ናይ ጥንሲ ምርመራ ዘለዎ መሳርሒ ሃበቶ እቲ ሰብኣያ ብኣጉልሞት ጠሚቱ ፍሽኽ በለ እታ ኣብ ድሕሪት ደው ኢላ ዝነበረ ሰበይቲ ሰራሕተኛ ገዛ ብስቱር ብምልካት ገለ ነገር ሓበረቶ እታ ሰበይቱ ተሓጒስካ ዲኻ ኢላ ድማ ሓተተቶ እቲ ሰብኣይ ቀልጢፉ እወ ብርግጽ ኣቦ ምዃነ ብምብክዒ ኣዝዩ ሕጉስ እየ ኢሉ መለሰላ ነዚ ምስ ሰምዐት እታ ሰበይቲ ኣዝያ ተሓጒሳ ካብቲ ክፍሊ ወፀት እታ ሰራሕተኛ ገዛ ብስቱር ኩሉ ነገር ትፈልጥ ምዃና ስለ ዝኣመነ ጸኒሑ እቲ ወተሃደር ነታ ሰራሕተኛ ገዛ ፀዊዑ ቅድሚ ሕጂ እንታይ ክትነግረኒ ትፍትን ነርኪ ኢሉ ሓተታ እታ ሰራሕተኛ ገዛ ክትውልውል ድሕሪ ምጽራሕ ነቲ ሰብኣይ ሰበይትኻ ተታለካ ኣላ እቲ ምርመራ ጥንሲ ናይ ሓሶት እዩ በለቶ ኣብቲ ሞት እቲ እታ ሰበይቱ ሰምዐቶም ብሕርቃን ኣትያ እንታይ እያ እዛ ሰራሕተኛ ገዛ ትብለካ ጽንሐት ኢላ ሓተተቶ እቲ ሰብኣይ ቀልጢፉ ነቲ ዘረባ ቀየሮ ምንም ሰበይተይ ኣደ ክትከውን ምዃናን እሳ ድማ ንዓኺ ጽቡቕ ጌራ ክትከናኸነኪ ምዃናን የኽነግራ ጸኒሐ ኢሉ ወፀ ድሕሪኡ እታ ሰበይቲ ነታ ሰራሕተኛ ገዛ ብዓይና ኣፍጠጠትላ ቀጺላ ሓሳዊ ከተቃልዕኒ ትፍትኒ ከም ዘለኺ ይፈልጥ ሕጂ ግን ካብዚ ገዛ እዚ ከውፅኣኪ መደብ ኣውፅእ ኣለኹ በለታ ኣብዚ እዋን እቲ ሰብኣይ ቴሌፎን እናተዛረበ ተመልሰ እታ ሰበይቲ ምስ መን ኢኻ ትዛረብ ዘለኻ በለት እቲ ሰብኣይ ንኻልእ ምርመራ መደብ ንምሓዝ ምስ ሓኪም ኢሉ መለሰ እታ ሰበይቲ ቀልጢፋ ድሮ ሓደ ግዜ ምርመራ ገይረ እየ እንደገና ክገብር ኣይክእልን በለት እቲ ሰብኣይ ግን ብትሪ እንደገና ክትገብሪ ኢኺ በላ እቲ ሓኪም ነቲ ጸብጻብ ምስ ሃበና ኩሉ ነገር ንጹር ክኸውን እዩ ኢሉ ከደ እታ ሰበይቲ ሓሪቓ ወፀት ጸኒዓታ ሰራሕተኛ ናይታ ሰበይቱ ብስቱር ምስ ካልእ ሰብኣይ ከም ዝረኣየታ ንሱ ድማ ናይ ሓሶት ናይ ጥንሲ ወረቐት ይህባ ከም ዝነበረ ኣስተኻለት እሞ እታ ሰበይቱ እናሰሓቐት እሞ ሕጂስ ሰብኣይ ነጸብጻብ እዚ ምስ ረኣየ ብሓቂ ጥንስቲ ምዃነ ይከኣምን ይበለት እታ ሰበይቲ ግን ሙሉእ ቪድዮ ነቲ ፍጻሜ ብቴሌፎን ቆረፀቶ ድሕሮ ብግዜ እታ ሰበይቲ ነታ ሰራሕተኛ ገዛ ሓንቲ ኩባያ ቡን ኣምፅለይ በለታ እታ ሰራሕተኛ ገዛ ኣምፀትላ እሞ እታ ሰበይቱ ግን ብዕላማ ኮነ ኢላ ኣብ ነፍሳ ከም ዝድፋእ ብምግባር ብዓውታ ጨደረት እቲ ሰብኣይ ጎይ መፂኡ እንታይ ኣጋጢሙ በለ እታ ሰበይቱ እዛ ሰራሕተኛ ኣብ ልዕለይ ቡን ደፊኣትለይ ኢላ ነታ ሰራሕተኛ ብዕላማ ጠቀነታ እቲ ሰብኣይ ናብታ ሰራሕተኛ ገጹ ግልጽ ኢሉ እዚ ሓቂ ድዩ በላ እታ ሰራሕተኛ ገዛ ብንብዓት ኣብ ዕንታ መሊኡ ኣይፋል ጎይታይ
تحسوا على أنا من ما يجوركم بلد إذا سويتوا بقطع بورساقي أكبمو كابز جزا تشتوصي إلاج أدرت إذا سرحتني جزا أنا بخير نبرة تأكد جمرت قدمو أنا تسبعي دوا بلا قدم مخالي كريكاز قبع نجر الله بلطو دحريقو نتي أب تليفون زغرط أطو فيديو أرأيته أبت مثل دما سويتو بنوصور نحاسوت نايت إنسانت تحت كم بنبرت يري نبرمو إتي إمنت نايت سبعي دما ملو فرسه ناب سويتو تأميتو كم زغر كتعشون تخليغي يلفت إما أحسب النيرة بلا إتا سبيتي أعداوات أميرا بجاخا يغرب للي عابيقي قاعي غيره إلا لمنت إتي سبعي جن بتري كم زعينت فات فتسيمو يغري أي بحالوني سلازي حجي كاب جزاك توصت خليغي يلو ملسه إتا سبيتي نابغيت توصت إتا سرحتنيا جزا دما تحاكي سلازك قالت بسقطها دو بلد مخبرة ساعتي سرحتنيا جزا مسترنا قويتا بمقلعة نوع جيرادو تبلو ويسامونك حداري آتيها تبلو نصهم أب كومنت تخصب به نزا فيديو جا أنت فاتحكما لايك هابوها نتام بزو حساب كري أدما شير قبروها إذا كان لازم معباي عبالات نايز جزان مخان لو سابسكرايب قبرو إتا قوال متيات سرح دي خزلق حفتة إلا حاتتت إتا سيتحوى أوي إلا ملست إتا قوال ناب أنبار إيدات أميتا ساعتكي بحق تسبقتها سيتحوى بلد إتا سيتحوى في الشغلة حوخي يوهيبني بلد إتا قوال اسكا كريا إلا نتا ساعات كابيت سيتحوى أوتيا بعلات خدنتا لحريون حوا رأي حوي إذا ساعات أبي الحبتها معرف ندي تسبقتي كم زغونت بلوتو حوا أوي تسبقتها بلا إتا قوال بالحريو إذا اسك حزائز مثلني حوي حكي سيتحوى كالك تجزع الله تقليها بلوتمو حواد ما حراي حازية نعا حدش جزء الله بله إذا سيتحود ما وقت وزديات خليخي بلد إذا قال في الشغلة حراي سيتحوي إلى كدت وتم سبعين سبيتين بأقرموتنا نحدهم تتأماموتو نصبحتو إذا قال كتكيد كلها حراي سيتحوي كخيد دحام كوني بلد حراي دحام كوني نفسك حلوي بلدها إذا قال مع عطوت كفت كلها حواقعتو قف نقف الرهاومو نابي دغي تخدي كوف بلي أي تخدني هنص نحبال إذا قال أفعل حوي دونجير له كخيد يبلد دحريو حوانة بورصة مسرعية وأسكز إنهي إذا بورصة زناي سبيتي دو أيكونن بلا صوبيتو أوه أنا أيه بيا فتيه يوصل زبالتني نغرب معالتات توزدو مخانا نجيراتني بلتو إذا حبتو إذا بورصة رسعيو نقل معالتات ناتيو بلتمو حوا في الشغلو حراي وسديو جزام سبت حقين دول اللي بلامو كدت إذا سبعي ناوشت مساعتوه إذا حبتي كومي بهريا زفوتو تنقر كتوزدو تلايات دلي مسبلة إذا سويتو سكفتو تردئة تساقمي لن بلوت دحرقور معالتي إذا حوان حبتو بزوح غنزب هابا حبتو دما يغني اللي حوي نسخان تزي تهلو نيركا دايم قبوركو أي تتشنق دما نسبعي قلتفو غنزب كاك ملسل كاك نقرئي بلوتو إذا حوات تساقمي بلون سدرابيت نسدرابيت كنت حاجز نبوريو أبز تعمكي ملسيو بلا دحري سويتو شاحزة متى نتا نعلتا مبار تجنزب سليتكي حوغي قصوتو مهانو نجيرك الليه بلي نعيش شاهستي بلتا إتاقوال أيفال سيتحوي دومجي الله حجيك خير ألني أزيد ما يمسكنكم إلى كده العرقور معالتي إتحوا بخبي الحمامة إتحفتو من السبعيات توضح حمد حكمنا عندي كم دودانا كلتهم تفولتيهم إتنو قدود ما ملو بملو وديقو الله أتم سرحتني أقوى جنا دومزم أي تخافون كابزن كابتن إلنا كل نجر لما حضروا علنا حجيكن أنت تقايل هوزو شديش تمتشح روبي يدلنا على بلد إتان قلتا سبع جرك من مزرعو دو أبولتمو مع سيتحوي شديش تمتشح روبي معرف ندي بزح جنزب مخانو تجنزب دقيق كباقي كمزي أي تطبخن حوي دما أكن سبيتها زيد الوقت أي تتوصل على جنزب كاخد عقوان يركا جنزب كاتحكي من يرو تزخون حجي كابكال إسر حجز أي من دلخان كمي جركا كندزز أكل جنزب تحتنا كم زلها أي تردان يتين قدين ناي سبعي حجي كم جمرت فلتها كمي جرنا إنا كندزز أكل كنهوا كان خيل بلطه لتحسي تحوى حارقة انت هلكي نقل سب جنزب مهابوكا إلى اختزارب متجمرت سبع دو أبلا نحافتو دمات أقام يلن حابتي سمعي تاويت كوينا ترأيات زارب زله بلمو قاتلو نحنا ما انتي جنزب إلنا عايز أوعناكم نافقناكم كريئكم سردلنا إنا إلو دحريو ناب سويتو قلت إلو ناب حكيم كن كيدنا حكي نغيب بلا حفتو حراي حوي نحنا وين كيدنا بلد نسول معناتي بزغون هم زي تصلور رايو كي بقى حراي بلو نفسهم تخانا هونو بلو مسكودو إتي سبعي لإخيادو إتا منم كي قدلا كل نجر زغور كلها أمثل زغونات حفتي لومي أبتقمي محجز أبياتني إلو كبك جمره إتا لبا من حياويتين سويتو دما أي تتشنو كل نجر نصبونا خونيو إلا
ዓብ ሞራል ሃበቶ ክልቲኦም ድማ ናይ ውድቀትን ሓዘን ዘይኮነስ ናይ ትብዓትን ሓቦን ንብዓት እናደረዙ ኣብ ሰብ ዘይኮነስ ኣብ ትሕቲ ፈጣሪ ተስፎም ኣሚኖም ይረኣዩ ክብራት ሰዓብተይ ንሕልናዊ ዕግበትና ዝገበርናይ ሓገዝ ብዝኾነ ምክንያት ከተዓሰና ከም ዘይብሉ እትምህረና ዛንታ እያ ነዚ ዛንታ እዚ ሰብ ክመሃረሉ ሼር ላይክ ግበርዎ እናበልኩ ብኻልእ ቪድዮ ክሳብ ዝምለሰኩም ሰላም ሕያውነት እትድበለፀ ፖሊስ እዩ